ክፋል 4 ነቶም ዝኣምኑ ምንቅስቓስ 8 ምስለምንታይ ንጅምር ብኸመይ ግን ንፍለጥ ፀዓት የላዓል ግርማ ሞገስ የነቓቕሕ ሆ ስቲቭ ፓልመር ንቢል ጌትስ ተኪኡ ናይ ማይክሮሶፍት ላዕለዋይ ሓላፊ ዝኾነ ኣብ ዓመታዊ ዓለም ለኻዊ ጉባኤ ማይክሮሶፍት ናብ መድረኽ እናጎየ ይኣቱ ፓልመር በቃላቱ ከም ዝበሎ ንማይክሮሶፍት ኣዝዩ እዩ ዘፍቅራ ከመይ ጌርካ ንእኩብ ሰብ ተባራትዕ ድማ ይፈልጥ እዩ ምስኡ ዘሎ ሓይሊ ውር እዩ ኣእዳው ዓሚኹ ክሳብ ዝርህዝ ካብ ጫፍ ናብ ጫፍ ይጎይን ይጭድርን ንኽትዕዘቦ ኣዝዩ ዘደንቕ እዩ ሰብ ድማ ይፈትዎ እዩ ካብ ፓልመር ክንሪኦ ከም ንኽእል ንእኩብ ሰብ ከባራትዕ ይኽእል እዩ ግን ህዝቢ ክነቓቕሕ ይኽእል ዶ ንጽባሒት ወይ ዝቕጽል ሰሙን ናይ ፓልመር ፀዓት ተዘየሎ ሰራሕተኛታቱ ብኸመይ ይባራትዑ 80,000 ንዝበፁ ሰራሕተኛታት ብፀዓት ጥራይ ብምብርታዕ እኹል ድዩ በኣንጻሩ ቢል ጌትስ ሓፋርን ማሕበራዊ ክእለታትን ዝሓፀሩ ዓይነት ሰብ እዩ ናይ ዋጋ ቢልዮናት ዶላራት ትካል መራሒ ኣይመስልን ፀዓት ዝመልኦ መደረ ኣየስምዕን እዩ ቢል ጌትስ ክዛረብ ከሎ ግን ሰባት ብጽሞና እዮም ሰምዑ ጌትስ ክዛረብ ከሎ ንሙሉእ ኣዳራሽ ይቕስቅስ ዘይኮነ የነቓቕሕ እዩ እቶም ክዛረብ ከለዉ ዝሰምዕዎ ንቓላቱ ንሳምንቲ ኣዋርሕ ወይ ዓመታት እዮም ኣብ ውሽጦም ዝዓውሮ ቢል ጌትስ ፀዓት የብሉን ቢል ጌትስ የነቓቕሕ እዩ ፀዓት የላዓል ግርማ ሞገስ ግን የነቓቕሕ እዩ ፀዓት ንኽትሪኦ ክትዕቅኖን ክደጋግሞን ቀሊል እዩ ግርማ ሞገስ ግን ንኽትገልጾ ክትዕቅኖ ይኹን ክደጋግሞ ዳርጋ ይከኣልን እዩ ኩሎም ዓበይቲ መራሕቲ ግርማ ሞገስ ኣለዎም ምኽንያቱ ኩሎም ናይ ስለምንታይ ንጹር መረዳእታ ኣለዎም ኣብ ዕላምኦም ዘይመውት እምነት ኣለዎም ቢል ጌትስ በቲ ኣብ ኮምፒተራት ዘለዎ ምሕር ተምሳጥ ዘይኮነ በቲ ኣዝዮም ዝተሓላለኹ ግድላት ከይተረፉን ክፍትሑ ይኽእሉ እዮም ዝብል ሙሉእ ተስፉነቱ እዩ ዘነቓቕሐና ኩልና በቲ ዝለዓለ ዓቕምና ክንገብርን ክንሰርሕን ንኽእለሉ ባይታ ክንፈጥር ዘዝመፀ ብድሆታት ክንሰግረሉ ንኽእል መንገዲ ከም ረክብ እዩ ዝኣምን ንዓና ዝስሕበና ተስፉነቱ እዩ ኣብ ሰውራ ኮምፒተር ይነብር ብምባሩ ንኮምፒተር ዝያዳ ኣፍረይቲ ክንከውን ሙሉእ ዓቕምና ክነልልን ከም እትሕግዝ ፍጽምቲ ቴክኖሎጂ ዝርያ ነይሩ እዚ እምንቶ እዚ ድማ ነቲ ኣብ ኩሉ ጠረጴዛ ኮምፒተር ክትህሉ ኣለዋ ዝብል ሕልሙ ከም ዝገሃድ ገይሩ ማይክሮሶፍት ኮምፒተራት ከፍርዩ ሓሲቦም ኣይፈልጡን እዮም ነይሮም ጌትስ ቲ ኮምፒተራት ገብርኦ ዝኽእላ ነገራት ጥራይ ዘይኮነስ እቲ ሓድሽ ቴክኖሎጂን ዘምጽኦ ጽልዋ ይተራይዎ ስለምንታይ ከም ዘድልያና እቲ ኣብቲ ግዜ እቲ ብመንገዲ ትካል ረድኤት ቢል ኣንድ ሜሊንዳ ጌትስ ገይሩ ዝሰርሖ ዘሎ ስራሕ ምስ ሶፍትዌር ዝተሓዝ የብሉን እዚ ስራሕ እዚ ነቲ ናቱ ስለምንታይ ክውን ዝገብር ካልእ መንገዲ እዩ ግድላት ክፈትሓሉ ዝኽእል መንገድታት የናዳ ኣሎ ሕጂ እውን እንተኾነ ፍጹም እምነት ኣለዎ ነቶም ብዙሕ ርኹባት ዘይኮኑ ሰባት ክንሕግዞምን ቀለልቲ ዝኣመሰሉ ዕንቅፋታት ክንኣልየሎም እንተኽኢልና ንሳቶም ዝያዳ ኣፍረይቲ ክኾኑሉ ሙሉእ ዓቕሞም ክጓናፀፍሉ ዝኽእሉ ዕድል ከም ዝረኽቡ እዩ ዝኣምን ጌትስ ዕላምኡ ንምግሃድ ዘድልዮ መንገዲ ጥራይ እዩ ቀይሩ ግርማ ሞገስ ምስ ፀዓት ዝተሓዝ የብሉን ካብ ንጹርነት ናይ ስለምንታይ እዩ ዝመጽእ ካብ ገዛእ ርእስኻ ኣብ ዝዓቢ ዕላማ ፍጹም እምነት ካብ ምግባር እዩ ዝመጽእ ፀዓት ግን በኣንጻሩ ካብ ጽቡቕ ደቂስካ ምሕዳር ወይ ብብዝሒ ቡን ምስታይ እዩ ዝመጽእ ፀዓት የላዓል እዩ ከነዓቕሕ ዝኽእል ግን ግርማ ሞገስ ጥራይ እዩ ግርማ ሞገስ እሙንነት ይሓትት እዩ ፀዓት ግን ኣይሓትትን እዩ ንሰራሕተኛታትካ ፀዓትካ ክትቦም ትኽእል ኢኻ ከም መቑሻትን ጎስጓሳትን ዝኣመሰሉ መታበዒታት ከምኡውን ገለገለ መቕፃዕትታት ንሰባት ኣበርቲዖም ከም ዝሰርሑ ገብሮም ይኽእሉ እዮም እቲ ረብሓ ግን ከም ኩሎም ዝዋራታት ናይ ሓፂር እዋን እዩ ምስ ግዜ ከምዚኦም ዝኣመሰሉ ሜላታት ዝያዳ ዋጋ እዮም ዝሓቱ ንሰራሕተኛታትን ኣስራሕን ድማ ዝያዳ ፀቕጢ ይፈጥሩሎም ኣብ መወዳእቱ ድማ ንሰራሕተኛታትካ መዓልታዊ ንስራሕ ዘምጽኦ ቀንዲ ምኽንያታት ንሳቶም ይኾኑ ሰራሕተኛታት እሙንነት ኣለዎም ዝበሃል ኣብቲ ዘለዎ ትካል ቀጽሉ ምእንቲ ብዙሕ ገንዘብ ወይ ሓለፈታት ክነጽጉ ከለዉ እዩ ንትካላትካ ዘለካ እሙንነት ክንዮ ደሞዝን ሓለፈታትን እዩ ተመራማሪ ስነ ህዋ እንተዘይኮንካ ከዓ ንኹልና ዘነቓቕሐና ነገር ስራሕና ዘይኮነ እቲ ንሰርሓሉ ዕላማ እዩ ናይ ስራሕ መንደቕ ክነድቕ ኢልና ዘይኮንና ካቴድራል ክንሃንጽ ኢልና ክንመጽእ ኢና እንደሊ እቲ ሓሪቲ መንገዲ ካብ ደቅራይ ዝዓበየሉ ደይተን ዝተባሃለ ቦታ 60 ኪሎ ሜትር ርሒቑ ኣብ ኦሃዮ ዝዓበየ ኒል ኣምስትሮንግ ብዛዕባ ደቂ ራይት ብዙሕ እናሰምዐ ይዓብዩ ኣብ ንኡስ ዕድሚኡ ብዛዕባ ምብራር ይሓልም ነይሩ ናይ ነፈርቲ ሞዴል ይሰርሕ ንምብራር ዝምልክቱ መጽሔታት የንብብን በታ ኣብ ናሕሲ ቤቶም ዝነበረ ቴሌስኮፕ ገይሩ ናብ ሰማያት ይጥምትን ነበረ ቅድሚ ናይ መኪና መምርሒ ፍቓድ መሓዙ ናይ ኣብራሪ መምርሒ ፍቓድ እዩ ሒዙ ኣምስትሮንግ ናይ ንእስነቱ ሕልሚ ጋህዲ ኮይኑሉ ጠፈርተኛ ኾነ ናይ ዝበዛሕና ዛንታ ግን ዝያዳ ምስ ናይ ጀፍ ሳምፕተር እዩ ዝመሳሰል ሳምፕተር ናይ ካልኣይ ደረጃ ተምሃራይ እንከሎ ኣድዩ ኣብቲ ዝሰርሓሉ ዝነበረት ባንክ ከም ናይ ክረምቲ ተልመድየን ከም ዝቑፀር ገበረት
ድሕሪ 4 ዓመት ናይ ምውዳእ ካልኣይ ደረጃ ትምህርቲ ድማ ናብቲ ባንክ ደው ኢሉ ናይ ክፍሊ እዋን ስራሕ ክህቦ ዝኽእሉ እንተኾይኖም ሓተቶም። ንሳቶም ድማ ምስ ግዜ ናይ ሙሉእ እዋን ስራሕ ሃብዎ። ብዋዛ ዋዛ ድማ ጄፍ ናብ ሞያ ባንክ ኣተወ። ኣብቲ ኢንዱስትሪ ን15 ዓመት ድሕሪ ምስርሑ ንሱን ትሬይ ማውሰት ዝተባህለ ብጻዩን ኣብ ፖርትላንድ ኦሬጎን ሉዊስ ኤንድ ክላርክ ዝተባህለ ባንክ መስረቱ። ሳምፕተር ኣብ ስርሑ ኣዝዩ ንፉዕ እዩ። ሞያዊ ህይወቱ ካብ ዝበለፁ ኪላታት ልቓሕ ኮይኑ ይሕሊፎ። መሳርሑትን ዓማዊልን ኣዝዩ ፍቱውን ዝተኸብረን እዩ። እንተኾነ ግን ጄፍ ንሞያ ባንክ ዝኾነ ተምሳጥ ከም ዘይብሉ እዩ ዝኣምን። ንጎ ካብ ድቃሱ ዘተንስኦ እንታይ ይሰርሕ ዘይኮነ ስለምንታይ ይሰርሑ እዩ። ዝበዝሐ ክፋል ሞያዊ ጉዕዞና ብኣጋጣሚ ዝተሰርዐ ኣይኮነን። ኣነ ነዚ ሕጂ ዝገብሮ ዘሎ ክገብር ወጢና ኣይፈልጥን እየ። ብንኡሽተይ መሃንድስ በረራ ክኸውን እሕልን ነይረ። ኣብ ኮሌጅ ምስ ኣተኹ ግን ገበናዊ ኣኽባር ሕጊ ክኸውን መዲበ። እንተኾነ ግን ኣብ ቤት ትምህርቲ ከለኹ ንዓውዲ ሕጊ ጸላእክዎ ቁኑዕ ኮይና ኣይተሰማዕን። ኣብ እንግሊዝ ዝመሃር ነይረ። ዓውዲ ሕጊ ድማ ሓደ ካብቶም ናይ መወዳእታ ኣውራ መለለይታት እንግሊዛውያን እዩ ነይሩ። ሙሉእ ልብሲ ከይተኸደንካ ናብ ናይ ስራሕ ቃለ መሕተት እንተኸድካ ስራሕ ክትረክብ ዘይሕሰብ እዩ ነይሩ። ስለዚ ንዓይ ዝኸውን ዓውዲ ኣይነበረን። ኣብቲ እዋን ምስ ሓንቲ ዩኒቨርሲቲ ሲራኪዩስ ዓውዲ ምዕዋዕ ዋኒን ትምሃር ዝነበረት ሰብ ዝምድና መስሪተ ነይረ። ነቲ ናብ ዓውዲ ሕጊ ንኽኣቱ ዘናቕሓንን ድሓር ድማ ተስፋ ዝቆረፀንን ምክንያት እንታይ ምዃኑ ረኣየት እሞ ኣብ ዋኒን ክፍትን ኣማኸረትኒ። ብዋዛ ዋዛ ድማ ናይ ሞያ ምዕዋዕ ዋኒን ጉዕዞ ይጀመርኩ። እዚ ግን ከም ዝኾነ ኣብ ህይወተይ ዝገበርክዎ ነገራት እዩ። ኣውራ ተመስጦይ ኣይኮነን። ንህይወተይ እውን ኣይገልጸን እዩ። ንጎ ካብ ዓራት ዘተንስኣኒ ስለምንታይ ንሰባት ዘናቕሖም ነገራት ንክገብሩ ምንቕራሕ ዝብል ዕላማ እዩ። ስርሐይ ድማ ነዚ ዕላማ እዚ ከተግብሮ ዝኽእል ዝተፈላለየ መንገድታት ምንዳይ እዩ። ሓደ ካብኡ እዛ መጽሓፍ እዚኣ እያ። ኣብ ህይወትና እንታይ ንገብር ብዘየገድስ ስለምንታይና ዝደፍኣና ዕላማ ወይ እምነት ፍጹም ኣይቅየርን እዩ። ናይ ወርቃዊ ዓንኬልና ሚዛን እንተሓሊፍና እቲ ንገብሮ ነገራት ካብ ዕላማና ህይወት ዝዘርእ ዝጭበጥ መንገዲ ዝሓልፍ ኣይኮነን። ሓደ ካብቲ ቢል ጌትስ ንዕላምኡ ህይወት ንምዝራእ ዝተጠቀመሉ መንገድታት ሶፍትዌር ምዕባል እዩ። ሄልፕ ኬለር ነቲ ናይ ናጽነት እምነቱ መንገዲ ኣየር ከስፋሕፍሖ ክኢሉ እዩ። ጆን ኤፍ ኬነዲ ኣሜሪካውያን ንሃገሮም ከገልግሉ እምበር ንስኻ ተገልግሎም የብላን ዝብል እምነቱ ሰብ ናብ ወርሒ ብምስዳድ ህይወት ኣልቢስዎ እዩ። ስቲቭ ጆብስ መንገዲ ኣፕል ንወግዓዊ ኩነታት ክብድህን ኣብ ዓለም ዓብ ነገር ክገብርን ክኢሉ እዩ። እዞም ሰብ ግርማ ሞገስ ዝኾኑ መራሕቲ ዝገብርዎ ነገራት ነቲ ናቶም ስለምንታይ ህይወት ንኽዘርእሉ ዝጥቀሙሎም ዝጭበጡ ኣገባባት እዮም። ወላ ሓንቲ ካብኦም ግን ምስ ዓበየ እንታይ ከም ዝገብር ክግምቶ ዝኽእል ኣይነበረን። ስለምንታይ ንጹር ብዝኾኑ ቶም ኣብ እምነትካ ዝኣምኑ ሰባት ናብኡ ክሓስቡን ምናልባት እውን ህይወት ኣብ ምልባሱ እጃሞም ከበርክቱን እዮም። እቲ እምነት ምስ ጎልሕ ድማ ኣዳዎም ሓፍ ኣቢሎም ክሕግዝ ዝደልየ ብምባል ዝእውጁ ብዙሓት ሰዓብቲ ዝፈጥር ሓይሊ ክህልዎ ይኽእል እዩ። ኣብ ሓደ እምነት ወይ ዕላማ ዝሓብሩ ሰዓብቲ እንተሒዝካ ኣዝዩ መስተንክር ዝኾነ ነገራት ክትገብር ትኽእል ኢኻ። ዓብ ንኽትከውን ግን ምንቕራሕ ጥራይ እኹል ኣይኮነን። ምንቕራሕ ነቲ መስርሕ ይጅምሮ ጥራይ እዩ። ነቲ ምንቅስቓስ ክደፍኦ እንተኾንካ ካብኡ ዝዓቢ ነገር የድልየካ እዩ። ንምንጭ ምንቕራሕ ኣጉልሓዮ። ወርቃዊ ዓንኬል መልእኽቲ መተሓላለፍ ጥራይ ኣይኮነን። ብዛዕባ ኣቃዋማ ዓበይቲ ተቋማት እውን ገለ መረዳእታ ይህብ እዩ። ንኣምር ወርቃዊ ዓንኬል ካልእ መዳይ ንውስኸሉ ብምህላውና ካብ ሕጂ ከም ክልተ መዳያዊ ቅርፂ ጥራይ ጌርና ክንሪኦ ሓጋዚ ኣይኮነን። ወርቃዊ ዓንኬል ኣብዛ 3 መዳያዊት ዓለምና ኣብ ምህናፅ ብሉፃት ተቋማት ክሕግዘና እንተኾይኑ ንሱ ንባዕሉ 3 መዳያዊ ክኸውን ኣለዎ። እቲ ዘሐጉስ ድማ ከምኡ ምዃን እዩ። ኣጉዶ መሰል ቅርፂ ኣለዎ። እዚ ኣጉዶ እዚ ንሓደ ብባህሪኡ ኣርካናውን ስሩዕን ትካል ወይ ተቕዋም እዩ ዘመልክት። እቲ ኣብ ላዕለዋይ ክፋል ናይቲ ኣጉዶ ብምዃን ንስለምታይ ዝውክል ኣካል እቲ መራሕ እዩ። ኣብ ትካላት መብዛሕትኡ ግዜ እዚ መራሕ እዚ እቲ ላዕለዋይ ሓላፊ እዩ። ቀፂሉ ዝርከብ ደረጃ እቲ ብኸመይ ዝብል ደረጃ ኮይኑ እቶም ብናይቲ መራሒ ራእይ ዝተነቓቕሑ ብኸመይ የግህድዎ ዝፈልጡን ሓለፍቲ የጠቓልል። ስለምንታይ እምነት ጥራይ ምዃኑ ብኸመይ ነቲ እምነት ንምግሃድ እንጥቀመሎም ዓማት እንታይ ድማ ናይዞም ዕማማት ውፅኢታት ምዃኖም ክንርስዕ የብልናን። እቲ መራሒ ክንዲ ምንታይ ግርማ ሞገስ ወይ ክእለት ምንቕራሕ ኣለዎ ብዘየገድስ ስርዓታትን መስራሓትን ዘለዎም ትሕቲ ቅርፂ ብምህናፅ ነቲ ራእይ ናብ ክውነት ክልውጡ ዝተነቓቕሑ ሰባት ኣብ ትካል ተዘየለዉ ዘይብቑዕነት የስፍን። እንተኸፍአ ድማ ውድቀት እዩ ዘጋጥም። እቲ ስለዚ እቲ ብኸመይ ዝብል ደረጃ እቲ ንስለምታይ ኣብ ግብሪ ክውዕል ዝኽእል ትሕቲ ቅርፂ ናይ ምስራሕ ሓላፍነት ዘለዎ ሰብ ወይ ንእሽቶ ጉጅለ እዩ። እዚ ድማ ኣብ ክፍሊ ምውዕዋዕ፣ ክፍሊ ኣሰራርሓ፣ ክፍሊ ገንዘብ፣ ክፍሊ ዓቕሚ ሰብን ካልኦት ብላዕለዎት ሓለፍቲ ዝመሓደሩ ክፍልታት ክዓምም ይኽእል እዩ። ናይ እንታይ ደረጃ ከዓ ዝበዝሑ ሰራሕተኛታት ዝርከብሉ እቲ ዝጭበጥ ስራሕ ዝካየደሉን ደረጃ እዩ። ሕልሚ ኣለኒ ንሱ ኸ ውጥን ኣለዎ። ዶክተር ኪንግ ሕልሚ ከም ዝነበሮ ተዛሪቡ እዩ። ሕልሞም ክገብሮ ድማ ንሰባት ኣነቓቒሑ። ራልፍ ኣበርናት ድማ እቲ ሕልምቲ ንኽፍጸም እንታይ ከም ዘድሊ ፈሊጡ ንሰባት ብኸመይ ክግበር ከም ዝኽእል ኣሪዎም።
ነቲ ሕልሚ ስርዓታት ሒዝዎ ዶክተር ኪንግ ብዛዕባ ፍልስፍናዊ ጽልዋታት ናይ ምንቅስቓስ ክዛረብ ከሎ እቲ ናይ ሓደ እዋን ኮስኳሲ ናይ ነዊሕ እዋን ዓርኪ ከምኡውን ተሓዚ ገንዘብ Southern Christian Leadership Conference SCLC وعلى ክርስቲያናዊ መሪሕነት ደው ዝነበረ ኣበርናቲኻ ንሰባት ብዛዕባቶም ወስድዎም ዝነበሮም ስጉምታት በብሓደ የረድኦም ነበረ። ኣበርናቲ እቲ ዶክተር ኪንግ ኣነቓቕሓ መደረ ኣስሚዑ ምስ ወፀ እዚ ክብለኩም ዝጸንሐ ጽባሕንኮ ከመይ ጌርና ኣብ ግብሪ ነውዕሎ ክነግረኩም እየ ዝብል እዩ ነይሩ። ዶክተር ማርቲን ሉተር ኪንግ ጁኒየር መራሒ እዩ ነይሩ። ንኣሜሪካ ግን ንበይኑ ኣይለወጣን። ዋላ እኳ ዶክተር ኪንግ ነቲ ምንቅስቓስ እንተኣነቓቕሖን ህዝቢ ናይ ብሓቂ ተንቀሳቕሶ እንተኾንካ ግን ውዳበ ኣላ እዩ። ከምቲ ኣብ ዳርጋ ኩሎም ዓበይቲ መራሕቲ ንሪኦ ድማ ብኸመይ ክግበር ከም ዝኽእል ኣብሊፆም ዝፈልጡ ሰባት ምስ ዶክተር ኪንግ ነይሮም። ንዝኾነ ዓቢ መራሒ ወይ ንዝኾነ ናይ ስለምታይ ሰብ ነቲ ዘይጭበጥ ዕላማ ወሲዱ ህይወት እዩ ትሕቲ ቅርፂ ክዳልወሉ ዝኽእል ዝተነቓቕሐ ናይ ብኸመይ ሰብ ኣሎ። ሩኢ ለውጢ ወይ ዓወት ዘምፅእ ከዓ እዚ ትሕቲ ቅርፂ እዚ እዩ። እቲ መራሒ ኣብ ጥርዚ ናይ ተኣጉዶ ኣብ መጀመርታ ወይ ከዓ ኣብታ ናይ ስለምታይ ነጥቢ ክቕመጥ እንከሎ ኩሎም ቶም ነገራት ክውን ናይ ምግባር ሓላፍነት ዘለዎም ናይ ብኸመይ ሰባት ከዓ ትሕቲኡ ተቐሚጦም ኣለዉ። እቲ መራሒ ነቲ መዓልቦ ክስእሎ ከሎ ቶም ናይ ብኸመይ ሰባት ከዓ ናብኡ ዘብፅሕ መንገዲ የዳልዉ። መንገዲ ዘይብሉ መዓልቦ ናብ ምጥዋይን ዘይስሉጥነትን እዩ ዝመርሕ። ናይ ብዙሓት ዓንዲ ዝኾንዎም ሰባት ዘይብሎም ሰብ ስለምንታይ ዕጫ ከምኡ እዩ። መዓልቦ ዘይብሉ መንገዲ ኣበይ በፅሕ? ከመይ ጌርካ መኪና ትመርሕ ምፍላጥ ጽቡቕ እዩ። እንተኾነ ግን ኣበይ ከም ተብፅሓ እንተፈይድካ እዩ ትርጉም ዘለዎ። ራልፍ ኣበርናቲ ሓደ ካብቶም ዶክተር ኪንግ ዘነቓቕሖም ከምኡውን ነቲ ዕላማቲ ብኸመይ ተግባራውን ዝጭበጥን ይገብሮ ዝፈለጠ እዩ። ናይ ዶክተር ኪንግ ስራሕን ንስነ ጥበብን ስነ ሃይማኖትን ዘይጎነፃዊ ምንቅስቓስ ንህዝቢ ምርዳእ እዩ ነይሩ። ናተይ ስራሕ ከዓ ካብኡ ዝቐለለ እዩ ነይሩ። ንሰባት ከም ዝግበሩ ከምዚ ኣይትግበሩ ምባል ይብል ኣበርናቲ። ኣብ ታሪክ ዓበይቲ ሰብ ግርማ ሞገስ መራሕቲ ከም ንሪኦ ንራእዮም ብኸመይ ኣብ ግብሪ ከም ዝውዕል ዝፈልጥ ሓደ ሰብ ወይ ንእሽቶ ጉጅሎ ነይሮሞም እዮም። ዶክተር ኪንግ ሕልሚ ነይርዎ። ሓደ ህልሚ ማዕረ ክንደይ ኣነቓቒ ብዘየገድስ እንተዘይተጋሂዱ ሕልሚ ጥራይ ኮይኑ ይስተርፍ። ዶክተር ኪንግ ዝሓለሙ ሕልሚ ኣብቲ ሰብኣዊ መሰላት ዘይነበረሉ ግዜ ኣብ ደቡባዊ ክፋል ኣሜሪካ ዝዓበዩ መብዛሕትኡ ጸለምቲ ኣሜሪካውያን ዝሓልሞ ዝነበሩ ሕልሚ እዩ ነይሩ። ዝሕልፎ ዝነበረ መልእኽቲ ናይ ኩሎም መልእኽቲ እዩ ነይሩ። ዝተሰምዖ ቁጥዕ ብሰንኪቲ ንኩሎም ዝሰቐየ ዘይፍትሓዊ ስርዓት እዩ ነይሩ። ይኹን እምበር ንህዝቢ ዘነቓቕሐ ነገር ናይ ኪንግ ድንብርፅ ዘይብል ተስፋን ቃላትን እዩ ነይሩ። ንኣሜሪካ ዝቐየረ ዶክተር ኪንግ ዘይኮነ እቲ ሚልዮናት ዝቑፀር ዝተነቓቕሐ ህዝቢ እዩ ነይሩ። ግን ከመይ ጌርካ ንሚልዮናት ሰባት ትውድብ? ሚልዮናት ይስትረፍ ከመይ ጌርካ ኣብ ማይት ወይ 10 ሰባት ትውድብ? ንመሃስትን ቀዳሞትን ረዓምትን ንምስሓብ ናይቲ መራሒ ራእይን ግርማ ሞገስን እኹል እዩ። እዞም ሰባት እዚኦም ውሽጦም ዝብሎም ኣሚኖም ነቲ ሕልምቲ ናብ ኩነት ንምውላድ ዝዓወየ መስዋዕትታት ዝገበሩ ሰባት እዮም። ምስ ነፍሲ ወከፍ እትረኽቡ ዓወትን ምስ ነፍሲ ወከፍ እቲ ሕልምቲ ክኸውን ከም ዝኸውን ዘርኢ ጭቡጥ መረዳእታትን እቶም ዝያዳ ግብራውያን ዝኾኑ ብዙሓት ክግደሱ ይጅምሩ። እቲ ቅድም ሕልሚ ጥራይ ዝነበረኻ ከይፀንሐ ጋህዲ ይኸውን። እዚ ምስ ዝኸውን ድማ ነጥቢ መቃይሮ ይፍጠር እሞ ነገራት ክንቀሳቐሱ ይጅምሩ። ነቶም ስለምታይ ዝፈልጡ እቶም ብኸመይ ዝፈልጡ የልዎም እዮም። The World is Flat ዓለም ፀፋያ ዘርእስታ ህብቲ መጽሓፍ ዝጸሓፈ ቶማስ ፍሪድማን ዝበዝሐ ግዜ ዘይትስፍዋት ሰባት ኣይጋገዩን እዮም፣ እቶም ንዓለም ዝቕይርዋ ግን እቶም ትስፍዋት እዮም ኢሉ ነይሩ። ቢል ጌትስ ብኮምፒተር ጌርና ዝለዓለ ዓቕምና ክነብፅሓላ ንኽእል ዓለም ሓሊሙ ተጋሂዱ ኸ ሕጂ ኸ ሕማም ዓሶ ዘይብላ ዓለም ይሓልም ኣሎ። እዚ እውን ክገሃድ እዩ። ደቂ ራይት ድማ ንነፈርቲ ከም ኣውቶቡሳት ንስቀለላ ዓለም ሓሊሞም ተጋሂዱ ኸ ናይ ስለምታይ ሰባት ሰብ ራእይ ማለት እዮም። ኩሉ እቲ ኣብ ኣእምሮኦም ዝስእልዎ ነገራት ክፍጸም ከም ዝኽእል ዝኣምኑ ትስፍዋት ሰባት እዮም። ናይ ብኸመይ ሰባት ድማ እቶም ኣብ ሎሚ ዝነብሩ ዓይነት ሰባት ኮይኖም ግብራውን ክውነታውን ርድኢት ዘለዎም እዮም። ናይ ስለምታይ ሰባት ኣብቲ ንዝበዝሑ ሰባት ዘይረኣዮም ነገራት ንኣብነት መጻኢ ዘተኩሩ እዮም። ናይ ብኸመይ ሰባት ድማ ኣብቲ ንዝበዝሑ ሰባት ዝረኣዮም ነገራት ዘተኩሩ ኮይኖም ኣብ ምህናፅ ቅርፅታትን መስራሓትን ከምኡውን ኣብ ምዕማም ነገራት ዝሓሹ እዮም። እዚ ኣጣምታን ኣናብራን ዝፈላለ እምበር ካብ ሓድሕድ ኣይባላለፅን እዩ። ጌትስ ናይ ስለምታይ ሰብ እዩ እንተላይ ደቂ ራይትን ስቲቭ ጆብስን ሄርብ ከልሄርን ግን ነንበይኖም ዝገብርዎ ነገር የሎን፣ ክገብርዎ እውን ኣይክእሉን ነይሮም። እቶም ብኸመይ ግበር ዝፈልጡ ሰባት የድልይዎም ነይሮም። ኣብ 1957 ዋልት ዲዝኒ ኣብ ሎስ አንጀለስ ንዝነበረ ህዝቢ ዋዛ ኣምሲሉ ከም ዝስዕብ ኢልዎም ነይሩ። ሳላዕ ብሓወየ እምበር ብምድንጋር ሕሳብ ብዙሕ ግዜ ተኣሰርኩ ነይረ። ኣብ ባንክ እንታይ ነይሩ ኣይፈልጥን እየ ነይረ። ንሱ ኣብ ስርሐይ ጥራይ ከም ዘድህብ እዩ ገይሩኒ። እቲ ናይ ስለምታይ ሰብ ዝነበረ ዋልት ዲዝኒ ሕልሙ ኩን ክኸውን ዝኽኣለ ሳላት ዝያዳ ግብራዊ ዝኾነ ናይ ብኸመይ ሰብ ዝነበረ ዓብ ሓዉ ሮይ እዩ።
والت ديزني مواعيتات ዝኸውን ናይ ካርቱን ስእልታት ምዕያዩ ንሞይኡ ጀሚርዎ ቀልጢፉ ግን ናብ ምዕያይ ፊልምታት ካርቱን ኣትዩ ኣብ 1923 እዩ ነይሩ ሆሊውድ ድማ ሓንበርቲ ፊልምታት ዓለምና ትኸውን ነይራ ወልት ኸኣ ኣካል ናይቲ ትንሳኤ ክኸውን ደልየ እቲ ብ8 ዓመታት ዝዓብዮ ዝነበረ ሮይ ኣብ ባንኪ ይሰርሕ ነይሩ ሮይ ብናይ ሓውቶ ህቦን ነገራትን ኣእምሮኻ ናይ ምቕራጽ ዓቕምን ኩሉ ግዜ ዝምሰጥ ነይሩ እንተኾነ ግን ወልት ሓደገኛ ውሳነታት ከም ዝወስድ ንዋኒናዊ ጉዳያት ሸለል ከም ዝብልውን ይፈልጥ ነይሩ ወልት ከም ኩሎም ናይ ስለምታይ ሰባት ብዛዕባ መጻኢ ክሓስብ ብዙሕ ግዜ ኣብ ህሉ ግዜ ይነብር ምንባሩ ይርስዕ ነይሩ ታሪክ ህይወት እንዳ ዲዝኒ ዝጸሓፈ ቦብ ቶማስ ወልት ዲዝኒ ይሓልም ይስእል ነይሩ ሮይ ከዓ ኣብ ጽላሎት ተሓቢኡ ሓደ ግዛኣት ይሃንጽ ነይሩ ሮይ ኣዝዩ በሊሕ ርእሰ ማለኛን ሰዋኒንን ብምባሩ ብናይ ሓውስም እትጽዋዕ ትካል ሃኒጹ ንናይ ወልት ዲዝኒ ሕልሚ ኣኪድዎ ክብል ጽሒፉ ነይሩ ነታ ኣካል ንእስነት ብዙሓት ኣሜሪካውያን ዝኾነት ብዌና ቪስታ ዝተባህለት ናይ ዲዝኒ ፊልምታት እትዝርግሕ ትካል ዝመስረተ ሰብ ሮይ ነይሩ ናይ ዲዝኒ ጠባያት ነባሪ ተፈላጥነት ዘልበሰ ትካል ዝፈጠረውን ሮይ ነይሩ ሮይ ከም ዳርጋ ኩሎም ናይ ብኸመይ ሰባት መራሒ ክኸውን ኣይደልን ነይሩ እኳ ደኣ ድሕሪ ማግረጃ ብምዃን ኣብ ምትግባር ራእይታት ሓዉ ኣተኮረ ዝበዝሑ ኣብ ዓለምና ዘለዉ ሰባት ናይ ብኸመይ ሰባት እዮም ዝበዝሑ ሰባት ኣብ ናይ ስራሕ ዓለም ጽቡቕ ክነጥፉ ይኽእሉ እዮም ገሊኦም ኣዝዮም ዕውታት ኮይኖም ሚልዮናት ዶላራት ኣታዊ ክረኽቡ ይኽእሉ ይኾኑ ቢልዮናት ዶላር ዝግመት ትካል ክምስርቱ ወይ ንዓለም ክቕይሩ ግን ፍጹም ኣይክእሉን እዮም እዞም ናይ ብኸመይ ሰባት ጽቡቕ ክኸዱ ምእንቲ ናይ ስለምታይ ሰባት ኣየድልዮምን እዮም ዝበዝሑ ናይ ስለምታይ ሰባት ምስቲ ኩሉ ሕልሞምን ስእሊ ኣእምሮኦምን ብራእዮም ንዕኡ ክውነት ዝገብር ፍልጠትን ዝተናቐቐ ሰብን እንተዘይብሎም ዝጠመዩ ራእይተኛታት እዮም ዝኾኑ ናይ ኩሉ ሕቶታት መልሲ ዘለዎም ግን ከዓ ሓንቲ ዝገብርዋ ነገር ዘይብሎም ዓይነት ሰባት ዋላ እኳ መብዛሕትኦም ሰዋኒን ነብሶም ከም ሰብ ራእይ እንተሓሰብዋ ኣብ ሓቂ መፂና ግን ናይ ብኸመይ ሰባት እዮም ንዝበዝሑ ሰዋኒን ብዛዕባ ሰዋኒን ዝፈትዎ ነገር እንታይ ምዃኑ እንተሓቲትኩሞም ነገራት ምህናፅ ከም ዝፈትዉ ክነግሩኹም እዮም ብዛዕባ ነገራት ምህናፅ ምዝረቦም ብኸመይ ነገራት ይሰርሑ ከም ዝፈልጡ ዘረጋገጽ እዩ ዋኒን ስርዓትን መስራሓትን ተዋሂዶም ዘቕምዎ ቅርፂ እዩ ኣብ ምህናፅ ናይዞም መስራሓትን ስርዓታትን ዝያዳ ክኢላታት ዝኾኑ ድማ እቶም ናይ ብኸመይ ሰባት እዮም ዝበዝሓ ትካላት ግን ማዕረ ክንደይ ብዝግባእ ተመስሪተን ብዘየገድስ ቢልዮናት ዝግመታ ወይ ንማኣዝን ኢንዱስትሪታት ዝቕይራ ትካላት ኣይኮነን ሓንቲ ትካል ቢልዮናት ዝግመት ወይ ንማኣዝን ኢንዱስትሪ ትቕይር ትካል ክትከውን እንተኾይና ኣብ መንጎቲ ናይ ስለምታይ ሰብን እቶም ናይ ብኸመይ ሰባትን ብርቂ ዝኾነ ሽርክነት ኩሉ ኣሎ ዳርጋ ኩሎም ንሰባት ከናቕሑ ዓበይቲ ነገራት ክገብሩን ዝኽእሉ ውልቀ ሰባት ወይ ተቋማት እዚ ናይ ስለምታይን ብኸመይን ብርቂ ሽርክነት ኣሎ ንኣብነት ኣብ ነፍሲ ወከፍ ቤት ኮምፒተር ዝሓዘት ዓለም ዝቐረጸ ሰብ ቢልጌትስ ክኸውን ይኽእል እዩ ነታ ትካል ዝሃነፃ ግን ፓውል ኣለን እዩ ሄርብ ኬልሄር ነቲ ናይ ናጽነት ዕላምኡ ከልብሶን ንኻልኦት ሰባት ከሰብኮን ክኢሉ እዩ መንገዲ ኣየርሳዊ ዝወሰት ናይ ምህናፅ ሓሳብ ዘንቀለ ግን ሮሊ ኪንግ እዩ ነይሩ ስቲቭ ጆብስ ሰባኺ ሓንገቲ ነይሩ ንኣፕል ዝሰርሐ መሃንድስ ግን ስቲቭ ዎዝኒያክ እዩ ነይሩ ጆብስ ራእይ ነይርዎ ዎዝኒያክ ድማ ክእለት ነይርዎ ንሓንቲ እዋን ብልፅቲ ዝገብራ እቲ ኣብ መንጎ ናይ መጻኢ ራእይን ንዕኡ ኣብ ግብሪ ዘውዕል ክእለት ዝገብርን ሽርክነት እዩ እዚ ዝምድና እዚ ነቲ ተቋማት ዝተላኽኦ መግለፂ ራእይን መግለፂ ተኽልእኾን ዝተባህሉ መግለፂታት ከነፅረልና ይኽእል እዩ ራእይ ናይቲ መስራቲ ድሌት ወይ እውን እታ ትካል ስለምታይ ኣላ ዝገልጽ ጽሑፋዊ መግለፂ እዩ ቃል ብቓሉ ነቲ ሕጂ ዘየሎ መጻኢ ዝገልጽ እዩ መግለፂ ተልእኾ ወይ ድማ ነቲ መንገዲ ወይ ከዓ መስራሒታት ዝብርህ እዩ እታ ትካል ብኸመይ ንመጻኢ ክትሃንጾ ትሓስብ ዘርኢ እዩ እዞም ክልተ ነገራት እዚኦም ብንጽር ተገሊጾም ድማ እቶም ናይ ስለምታይ ሰባትን እቶም ናይ ብኸመይ ሰባትን ብዛዕባ እቲ ሽርክነት ዘለዎም ተራ ርግፀኛታት ይኾኑ ክልቲኦም ንጹር ዕላማን ንጹር ውጥን ሒዞም ብሓባር ይሰርሑ ማለት እዩ እዚ ክዕወት እንተኾይኑ ግን ካብ ክእለት ንላዕሊ እምነት እዩ ዝሓትት ከምቲ ኣብ ክፋል 3 ብሰፊሑ ተገሊጹ ዘሎ ውሕስነት ክስማዓና እንተኾይኑ እምነት ዘለዎም ዝምድናታት ኣዝዮም ኣገደስቲ እዮም ንሰባት ወይ ተቋማት ናይ ምእማን ክእለትና ዘብስግኡ ኩነሳነታት ክንወስድን ኣብ ንገብሮ ዕማማት ክደገፍ ዘሎና ኮይኑ ክስማዓናን እዩ ዘኽእለና እቲ ዝለዓለ መጠን እምነት ዘለዎም ዝምድና ድማ እቲ ኣብ መንጎቲ በዓል ራእይን እቲ ሃናፅን ዘሎ እዩ ኣብ መንጎቲ ናይ ስለምታይ ሰብን ናይ ብኸመይ ሰብን ኣብተን ክነዓቕሓ ዝኽእላ ትካላት ዘለዉ ዝበለፁ ሓለፍቲ ንሓደ ዕላማ ክመርሑ እምበር ትካል ከካይዱ ኢሎም ዘይብገሱ ናይ ስለምታይ ሰባት እዮም
ኣብዘን ትካላት እዚኣተን ዘለዉ ዝበለጹ ሓለፍቲ ገንዘብን ኣሰራርሓን ድማ እቶም ንባዕሎም ራእይተኛታት ከም ዘይኮኑ ግን ከዓ ነቲ ራእይ ሂወት ዘልብስ ቅርጺ ካህንፁ ዝኽእሉ ሰባት ምዃኖም ዝኣምኑ ናይ ብኸመይ ሰባት እዮም። እቶም ዝበለጹ ናይ ብኸመይ ሰባት ኣብ ቅድሚት ወፂኦም ብዛዕባ እቲ ራእይ ንሰባት ክሰብኩ ኣይደልዩን እዮም። ብድሕሪ መጋረጃ ኮይኖም ነቲ ሕልሚ ክውን ዝገብር ስርዓት ክሰርሑ ይመርጹ። ዓበይቲ ነገራት ግበርቲ ኮይኑ ከዓ ናይ ክልቲኦም ክእለትን ጻዕርን ክዋሃድ ኣለዎ። እዚ ናይ ስለምታይን ብኸመይን ምሕባር ዝበዝሐ ግዜ ካብ ስድራ ቤታት ወይ ናይ ነዊሕ እዋን ዓርከ ምሕዝነት ዝፍጠር ምዃኑ ናይ ኣጋጣሚ ኣይኮነን። ተመሳሳላት ተዓብያን ናይ ህይወት ተመኩራታትን ምህላው ተመሳሳሊ እምነትን ክብርታትን ክፈጥር ይኽእል እዩ። ኣብ ኣባላት ስድራ ቤት ወይ ዓርከ መሓዙት መፂና ተዓብያን ናይ ህይወት ተመኩራታትን ዳርጋ ሓደ ዓይነት እዩ። እዚ ማለት ግን ካብ ካልእ ዝመፀ ንፉዕ መሻርክቲ ክትረክብ ኣይትኽእልኒ ማለት ኣይኮነን። ናትካ ዝመሰለ ተዓብያን ናይ ህይወት ተመኩራታት ዘለዎም ሰባት ምስ ናትካ ዝመሳሰል ኣጠማምታ ኣለዎም ንምባል እዩ። ዋልት ዲዝኒ ሮይ ዲዝኒን ኣሕዋት እዮም ነይሮም። ቢል ጌትስን ፖል ኣለን ኣብ ሓደ ቤት ትምህርቲ ካልኣይ ደረጃ ተማሂሮም። ሮል ኪንግ ናይ ሄልፕ ከልኸር ጠበቓን ናይ ነዊሕ እዋን ዓርኩን እዩ ነይሩ። ማርቲን ሉተር ኪንግ ጁኒየርን ራልፍ ኣበርናትን ቅድሚ ምስራት ምንቅስቓስ ሰብኣዊ መሰላት ኣብ በርሚንግሃም ብሓደ ይሰብኩ ነይሮም። ስቲቭ ጆብስን ስቲቭ ዎዝኒያክን ከዓ ኣብ ካልኣይ ደረጃ ትኽትንፋስ ኣዕሩኽ እዮም ነይሮም። እቲ ዝርዝር ነዊሕ እዩ። ምክያዶ ምምራሕ ሎሚ ዳርጋ ኩላተን ተቋማት ብዙሓት ናይ ብኸመይ ሰባት ስለ ዘለወን ንሙሉእ ዕድሚኦም ዝጸንሕ ዓወት ክጓናጸፉ ይኽእሉ እዮም። እንተኾነ ግን ሙሉእ ዕድሚኦም ነዘን ትካላት ዜና ምክያድ እዮም ዘሕልፍዎ። ዕዉት ክትኮነሉን ብዙሕ መክሰብ ክትኣትወሉን ትኽእል ብዙሕ መንገድታት ኣሎ። ዝኾነ ዓይነት ናይ ዝወራ ሜላታት እንተላይ እቶም ኣብዛ መጽሓፍ እዚኣ ጠቒሶም ዘለኹ ክሕግዘካ ይኽእል እዩ። ነባር ለውጢ ከይፈጠርካ እውን ነጥቦም ቀይሮ ከተምጽእ ይከኣል እዩ። ዘመን ኣምጽኦ ኢልና ንጽውዖ ማለት እዩ። ዓበይቲ ተቋማት ግን ልክዕ ከም ማሕበራዊ ምንቅስቓሳት እየን ሰርሓ። ንሰባት ብዛዕባ ሓደ ፍርያት ወይ ሓሳብ ክዛረቡ፣ ነቲ ፍርያት ናብ ናብርኦም ክጽንብሩ፣ ነቲ ሓሳብ ምስ ካልኦት ከካፍሎም ወይ እውን ንብልጽግና ናይታ ትካልቲኣ ከዕብይዎ የነቓቕሖም። ዓበይቲ ተቋማት መንፈስ ሰባት የባራበራ ጥራይ ዘይኮና ሰባት ዝኾነ ክፍሊት ወይ መታብዕ ከይተጸበዩ ንምጉንጻፍ ናይቲ ዕላማቲ ንኽሰርሑ የነቓቕሓ እየን። ሰባት ነቲ ነገር ተሃንዲዶም ዘይኮኑ ብገዛእ ድልየቶም ናብ ኩሉ ከም ዝባጻሕ ይገብሩ። ነቲ ዘናቕሖም መልእኽቲ ምስ ካልኦት ከካፍልዎም ምእንቲ ብድልየቶም እጅጎኦም ይስብስቡ። ዘዕውተካ ምጉልሒ ድምፂ ይህነጽ። ድሕሪ 3 ወርሒ ዝወሰደ ናይ ምምራፅ መስርሕ BCI ቢግ ካምፓኒ ኢንኮርፖሬትድ ንሓድሽ ፍርያቶም ዘዋዕውዓሎም ትካል መዋዕውዒ መረፁ። BCI ብመጠኑ ኣብ ዝተጨቃጨቀ ዕዳጋ ዝነጥፉ ፍሉጣት ትካል እዮም። መስራሕቲ ስለ ዝኾኑ ፍርያቶም ብሳልሳይ ኣካል ይሸጥ። ብዙሕ እዋን ድማ ኣብቲ ናይ መሸጣ መስርሕ ቀጥታዊ ቁፅፅር የብሎም። እቲ ዝሓሸ ክገብሮ ዝኽእል ነገር መዋዕውዒ ተጠቂሞም ነቲ መሸጣ ካብ ርሑቕ ክጸልዎ ምፍታን እዩ። BCI ድልዱል ባህሊ ዘለዎ ትካል እዩ። ሰራሕተኛታት ንሓለፍቶም የኽብርዎም እዮም። እቲ ትካል ብሓፈሻ ድማ ጽቡቕ ይሰርሕ። ኣብዚ ዝሓለፈ ዓመታት ግን እቲ ውድድር መጠኑ በርትዖም። ዋላ እኳ BCI ጽቡቕ ፍርያትን ተመጣጣኒ ዋጋን እንተለዎም ዓመት ድልዱል ዕብየት ምዝጋብ ከቢድ ዋጋ እዩ። ዋላ እኳ BCI ጽቡቕ ፍርያትን ተመጣጣኒ ዋጋ እንተለዎም ዓመት ድልዱል ዕብየት ምዝጋብ ከቢድ እዩ። ኣብዚ ዓመት እዚ ግን BCI ንገዛእ ርእሶም ዘጉልሕ ሓድሽ ፍርያት የውፅኡ ምህላዎም ሓለፍቲ BCI ብተስፋ ተመልኡ። ነቲ ፍርያት እቲ ንምጉስጋስካ እቲ BCI ዝቆፀርዎ ወኪል መዋዕ ዓብ ወፍሪ መዋዕውዒ ወጠነ። እቲ ሓድሽ መዋዕውዒ ከምዚ እዩ ዝብል በቶም ብሉጻት መስራሕቲ ዝተማህዘ ዝበለጸ ፍርያት እንሆ። ቀፂሉ ብዛዕባ እቲ ኣጠቓሊልዎ ዝርከብ ባእታታትን ጥቕምታትን ድሕሪ ምዝራብ ሓለፍቲ BCI ግድን ከኣቱ ኣለዎ ዝበልዎ ከምቲ ወትሩ ካብ BCI ትጽበይዎ ብቕዓት ዝዓይነቱ ዘረባ ይውስኽ። ሓለፍቲ BCI ናይ ትካሎም ስብ ንምዕባይ ኣመና ስለ ዝፀዓሩ ነቲ ስምቲ ክጥቀሙሉ ደለዩ። ብዛዕባ እዚ ሓድሽ ወፍሪ እዚ ኣዝዮም ተስፋ ገይሮም ኣለዉ። ዕዳግኦም ንምብርባርካ ኣብ ዓወት ናይ ዝሓድሽ ፍርያት እዚ ተመርኪሶም እዮም ዘለዉ። ጽቡቕ ስራሕ ከም ዝሰርሑ ይፈልጡ እዮም። ነቲ ሓቂ ድማ ናብ ህዝቢ ከቃልሕዎ ደልዮም ኣለዉ። ብዓውታ ድማ ክቃልሕ ኣለዎ። ነቲ ሓድሽ ፍርያቶም ንምዕዋዕ ሚልዮናት ዶላራት ስለ ዘፍሰሱ ኣብ ዓውታ መጺኻ BCI ተዓዊቶም እዮም ክንብል ንኽእል ኢና። ሓደ ጸገም ግን ኣሎ። BCIን ናይ ምዕዋዕ ወኪሎምን ንሰባት ብዛዕባ እቲ ፍርያት ኣብ ምሕባር ተዓወቱ። እቲ ስራሕ ኣዝዩ ፈጠራዊ ነይሩ። ነቲ ሓድሽ ፍርያት እቲ ሓድሽ ምህዛውን ዘብሎ ረቑሒታት እንታይ ምዃኑ ገለጹ። ንመጽናዕቲ ዝሓቱ ጉጅለታት እውን እቲ ሓድሽ ፍርያት እቲ ካብ መወዳድርቱ ፍርያት ኣዝዩ ከም ዝበልጽ ኣረጋገጹ። እቲ ኣብ መራኸቢ ብዙሓት ንምዕዋዕ ዝፈስስ ሚልዮናት ኣዝዩ ብዙሕ ህዝቢ ፍርያቶም ንኽሪኦ ዘተኣምን እዩ ነይሩ። ነቲ መዋዕውዒ ዝረኣዩ ሰባት ክንደይ ምዃኖም ክንደይ ዝኣክል ግዜ ደጋጊሞም ምስ ተጸንዐ ኣዝዩ ጽቡቕ ውፅኢት ከም ዘመዝግቡ እዩ ኣመስጊሩ።
ንመልእኽቶም ብዓውታ ምቆልሑ ዘጠራጥር ኣይነበረን። እትጸገም ግን ንጹር ብዘይ ምንባር እዩ። እንታይን ብኸመይ ንበር ስለምንታይ ዝብል ኣይነበሮን። ዋላ እኳ ሰባት እቲ ፍርያት እንታይ ምዃኑ ተተረድኡ ብዛዕባ ናይ BCI እምነት ግን ዋላ ሓንቲ ኣይተነግሩን። እጽቡቕ ነገር ግን ሙሉእ ኣይከሰሩን። እቲ መዋዕዊታት ኣብ ቴሌቪዥናት ክሳዕ ዝተፈነወን ጎስጎሶም ተወዳዳሪ ክሳዕ ዝኾነ ንፍርያቶም ክሽየጥ እዩ። ኣድማዕ ስልቲ እዩ፣ ግን ኣዝዩ ብዙሕ ወጻኢታት እዩ ዝሓትት። ማርቲን ሉተር ኪንግ ብዛዕባ ምስፋን ሲቪላዊ መሰላት ኣብ ኣሜሪካ ዝገልጽ በዓል 12 ነጥባት ብሉፅ ውጥን ተዘቐርብ ነይሩ። እንታይ መጋጠመ? እቲ ኣብ 1963 ዘስምዖ መደረ ብዓውታ ይተቓሊሑ። መጉልሒ ድምፂ ከም መዋዕዊታት መልእኽትኻ ብዓውታ ንምቅላሕ ኣገደስቲ እዮም። ናይ ኪንግ መልእኽቲ ልክዕ ከም ናይ BCI ኣብ እዝኒ ኣሽሓት ሰባት ምበጽሕ ነይሩ። እምነቱ ግን ኣይምነጸረን። ገንዘብ ወይ ማረኽቲ ነገራት ጌርካ ኣድህቦ ክትረክብ ትኽእል ኢኻ። ገንዘብ ንመልእኽትኻ ልዕሊ ዝኾነ መልእኽቲ ከም ዝስማዕ ክገብሮ ከሎ ማራኺ ንጥፈታት ከዓ ኣርእስተ ዜና ክገብረካ ይኽእል እዩ። ብኦም ጌርካ እሙንነት ክትዘርእ ግን ዘይከውን እዩ። ብዙሓት ነዛ መጽሓፍ እዚኣ እተንብቡ ዘለዎም ሰባት ኣብ ሓደ እዋን ኣብ 2004 ኦፕራ ዊንፍሪ ነፍሲ ወከፍ ኣብ ኣዳራሽ ዝነበረ ተኸታታሊ ማኪና ተዓዲላ ነይራ። እቲ ኣጋጣሚቲ ክሳብ ሕጂ ዝውረየሉ ናይተን ዝዓደለተን መካይን ሞዴል ክትዝክሩ ትኽእሉ ሰባት ግን ክንደይ ኢኹም? እቲ ጸገም ድማ እዚ እዩ። ሽዑ ምሸት መካይኑ ዝወፈየ ትካል ፖንቲያክ ኮይኑ $7 ሚልዮን ዝትመና G6 ዝዓይነተን 276 ሓደሽቲ መካይን ድማ እዩ ኣውፊኡ። ፖንቲያክ ነቲ ኣጋጣሚቲ ንሓደሽቲ ፍርያቱ ከዋዕዋዓሉ ኢሉ ዝወደቦ እዩ ነይሩ። ዋላ እኳ እቲ ኣጋጣሚቲ ነቲ ኩልና ንፈልጦ ሌክሲ ኦፔራ እንተደረዓልና ትካል ፖንቲያክ ኣብኡ ከም ዝተሳተፈ ክዝከረና ኣይከኣለን። ካብኡ ዝኸፈ ድማ እቲ ኣጋጣሚቲ ንፖንቲያክ እምነት ወይ ዕላማ ዝገልጽ ዝኾነ ነገር ኣይገበረን። ቅድሚ እቲ ኣጋጣሚቲ ብዛዕባ ናይ ፖንቲያክ ስለምንታይ ንፈልጦ ነገር ኣይነበረናን። ስለዚ እቲ መዋዕውዒቲ ካብ መዋዕዋዕ ሓሊፉ ዋላ ሓንቲ ክገብር ኣይከኣለን። ሓደ መልእኽቲ ሓቀኛ ጽልዋ ክህልዎ ባህርያትን ክጸሉን እሙነት ክዘርእ እንተኾይኑ ምዕዋዕ እኹል ኣይኮነን። ተመሳሳሊ ኽብረታትን እምነታትን ዘለዎም ሰባት ምስ ነብሶም ከተኣሳስርዎ ዝኽእሉ ገለ ዕላማ ወይ እምነት ክዋዕዋዕ ኣለዎ። ሽዑ ጥራይ ድማ እቲ መልእኽቲ ነባር ዓወትን ሰፊሕ ዝርግሕን ክፈጥር ዝኽእል። መዋዕዊዕኻ ነቶም ኣብ ጸጋማይ ክፋል ጎባጥ ሕንጻት ሕጊ ዝርግሐ ዝርከቡ ሰባት ክስሕብ እንተኾይኑ ኪንዮ ተፈላጥነት ምርካብ ኬትካ ንመዋዕዊዒ ስለምንታይ ክትገብሩ ኣለኻ ከተነጽር ኣለካ። ንጹርነት ኪሓስካ እውን ናይ ሓፂር እዋን ረብሓታት ክትረክብ ትኽእል ኢኻ። ካብኡ ዝተረፈ ግን ዓውታ እዝኒ ምጽማም ጥራይ እዩ። ናይ ሎሚ ትካላትካ ከምዚ እናገበራስ ብዛዕባ እቲ ፍሉይ ንምዃን ዘጋጥመን ብድሆታት የማራ ገሊኣተን ዝገብርዎ ጫውጫውታ ሰሚዕኩም ኣለኹም ዶ? በኣንጻሩ ዶክተር ኪንግ መጉልሒ ድምፂ እንተዘይህልዎ ነይሩ መደርኡ እንታይ ዓይነት ጽልዎ መምጽእ? ናይ ራእዩ ንጹርነት ኣይምጎደለን። ቃላውቱ ናይ ምንቕሓሞም ኣይምጎደሉን። እንታይ ከም ዝኣምን ይፈልጥ እዩ። ብዛዕባ እዚ እምነት እዚ ድማ ብስምዒትን ግርማ ሞገስን ተዛሪቡ። እንተኾነ ግን በዚ ቃላት ዝተናቕዑ ሰባት እቶም ኣብ ቅድሚ ተቐሚጦም ዝነበሩ ውሑዳት ሰባት ጥራይ ምኾኑ ነይሮም። ዝኾነ በዓል መራሒ ውልቀ ሰብ ይኹን ትካል መልእኽቱ ከተመሓላልፈሉ ዝኽእል ዓብ መጉልሒ ድምፂ ክህልዎ ኣለዎ። ኣድማዖ ክኸውን ድማ ንጹርን ዓው ዝበለን ክኸውን ኣለዎ። ናይ ዕላምኻ ወይ እምነትካ ንጹርነት ክህልወካ ኣገዳሲ እዩ። ሰባት ከም ሰምዑኻ ክትገብር ምኻል ድማ ማዕርኡ ኣገዳሲ እዩ። ሓደ ስለምንታይ ንልቢ ሰባት ክትንክፍ እንተኾይኑ ንጹር ጥራይ ዘይኮነ ነጥበ መቓይሮ ከምጽእ ዝኽእል ብዝሒ ህዝቢ ከም ዝስምዕ ጌርካ ክቃላሕ ኣለዎ። ሰለስተ መዳያዊ ወርቃዊ ዓንኬል ኣጉዶ መሰል ዝኾነሉ ምኽንያት ብኣጋጣሚ ኣይኮነን። ንባዕሉ መጉልሒ ድምፂ እዩ ዝመስል። ሓንቲ ተቕዋም ማለት ንጹር ዕላማ ወይ እምነት ዘለዎ ሰብ ምስ ህዝቢ ብውፅኢታዊ ኣገባብ ዝዛረበላ መራኸቢት ማለት እያ። ሓደ መጉልሒ ድምፂ ኣድማዕ ክኸውን ግን መጀመርታ ክመጽእ ዘለዎ ንጹርነት እዩ። ንጹር መልእኽቲ ዘይብልካ እንታይ ከተቃልሕ ትኽእል? እትኣምነሉ ጥራይ ተዛረብ። ዶክተር ኪንግ ኣብቲ ናይ ምድናይ ማሕበራዊ ፍትሒ ጉዕዙ ዘሰነይዎ ኣሽሓት ሰባት መጉልሒ ድምፂ ገይሩ ክእክብ ክኢሉ እዩ። ደቂ ራይት መጉልሒ ድምፂ ተጠቂሞም ኣብ ምስራሕ ነቲ ንዓለም ዝቐየረ ቴክኖሎጂ ዘሰነዮም ከም ክእክቡ ክኢሎም። ኣሽሓት ሰባት ንናይ ጆን ኤፍ ኬኔዲ መልእኽቲ ኣገልግሎት ምስማዕ 10 ዓመት ኣብ ዘይመልእ ግዜ ንወርሒ ክልእኩ ክኢሎም። ንሰባት ሓደ ካብ ገዛእ ርእሶም ዝዓቢ ዕላማ ክበርክቱ ምእንቲ ካብቲ ልሙድ መንገዶም ንኽወፁ ክቕስቅስን ከነዓቕን ዝኽእል ማሕበራዊ ዕላማታት ጥራይ ዘመልክት ኣይኮነን። ዝኾነ ተቕዋም ዓብ ጽልዋ ክገብር ዝኽእል መጉልሒ ድምፂ ክትሃንጽ ትኽእል እያ። ሓደ ካብቲ ንሓንቲ ተቕዋም ብልዝቲ ዝገብሩ ረቑሓይታት እውን ንሱ እዩ። ብሉፃት ተቕዋማት መኽሰብ ይፈጥራ እየን። ጥራይ ዘይኮና ንሰባት ይመርሓን ማእዝን ኣንፈት ኢንዱስትሪ ሓንሳ ድማ ህይወትን ይቕይራ እየን። ናይ ሓንቲ ተቕዋም ስለምንታይ ተዘይፈሊጥና ካብታ ትካል እንታይ ንጽቢ ከም ዘሉና ይንፈልጥ ኢና። ስለዚ ድማ እቲ ከም ምጉዳል ዋጋ፣ ብቕዓት፣ ኣገልግሎትን ባእታታትን ዝኣመሰለ ተራ ረቑሓይታት ክህሉ ንጽበ። ብሓፂሩ ነቲ ፍርያት ከም ኣቕሓ ሸቐጥ ንሪኦ።
እቲ ስለምንታይ ተፈሊጥናዮ ግን ካብኡ ዝዓዘዝ ነገራት ኢና ንጽበ እቶም ብዝዓዘዘ ደረጃ ክትረኣዩ ዘይትደልዩ ትካላት ንስለምንታይኩም ከተጽንዑ ወይ ናይ ወርቃዊ ዓንኬልኩም ሚዛን ክትሕሉ ምፍታን ከም ዘድልየኩም ኣጥቢቐ ክመኽረኩም ዕዙዝ ደረጃ ክትዕቅቦ ኣዝዩ ከቢድ እዩ ስለምንታይ እታ ትካል ኣላ ንኩሉ ሰብ ቀጻሊ ክትገብሮ ክትዘኻኽሮ ኣለካ ኩሉ ሰብ በቲ ነገራት እትካይደሉ ኣገባብ ክብርታትን መምርሒታትን ክቕየድ ኣለዎ ኩሉ እትገብሮን ኩሉ ትብሎን ትገብሮን ምስናትካ ስለምንታይ ተሰሚዑ ከም ዝቕጽል ምግባርን ግዜን ጻዕርን ይሓትት እዩ እቶም ነዚ ጻዕሪ ዝኽገብሩ ፍቓደኛታት ዝኾኑ ሰባት ግን ገለ ዓበይቲ ረብሓታት ኣለዎ ሪቻርድ ብራንሰን ቨርጅን ሪካርድስ ተባሃለ ቢልዮናት ዝግመት ናይ መሸጣ ሙዚቃ ሕላገት ሰርሐ ካብኡ ተበጊሱ ደርፍታት ዝሕትም ናይ ሙዚቃ ትካል ሰርሐ ብድሕሪኡ ሓደ ካብ ናይ ዓለምና ዝበለፁ መንገዲ ኣየራት መስረተ ቀጺሉ ናይ ልስሉስ መስተ ትካል መርዓ ዝውጥን ትካል ናይ መድሕን ትካል ናይ ዋህቢ ኣገልግሎት ተንቀሳቐሲ ቴሌፎናት መስረተ ኣፕል ድማ ብተመሳሳሊ ኮምፒተራት ተንቀሳቐሲ ቴሌፎናት ዲቪአርን ኤምፒ3 ፕሌየራትን ይሸጡልና ናይ መሃዝነት ዓቕሞም ብተደጋጋሚ ኣዝዮም ኣማዕቢሎም ኣብ ገለ ትካላት ንሪኦ ምዕዋዝ ዘይኮን ደጋጊምካ ምዕዋዝ ሳላቶም ብእሙነት ዝኽተልዎም ሰባት እዩ ዝርከብ ኣብ ዓለም ዋኒን ኣፕል ናይ ኣናብራ ሕላገት እያ እዩ ዝባል እዚ ግን ናይ ኣፕል ሓይሊ ምንኣስ እዩ በዓል ጉቺ ናይ ኣናብራ ሕላገት እዮም ኣፕል ግን መኣዝን ኢንዱስትሪታት ዝልውጥ ሕላገት እዩ ከምኦም ዝኣመሰሉ ውሑዳት ትካላት ከም ዋኒናት ዘይኮነ ከም ማሕበራዊ ምንቅስቓሳት ይሰርሓ ብሉጽነትካ ምድግጋም ሮን ብሩደር ኣዝዩ ፍሉጥ ኣይኮነ ግን ዓብ መራሕ እዩ ኣብ 1985 ንኽልቲአን ደቁ ብኢደን ሒዙ መብራህቲ ትራፊክ ሕብሪ ክቕየረሎም ጽርግያ ክሰግዱ ይጽበዩ ይነበሩ ነታ ኣጋጣሚ ድማ ንደቁ ዓብዪ ናይ ህይወት ትምህርቲ ክምረሉ ዝኽእል ኣጋጣሚ ገይሩ ረኣዩ ናብቲ ኣብ ስግር ጽርግያ ዝነበረ ብቐይሕ ዝተጻሕፈ ኣይትሰጉም ዝብል ጽሑፍ ብምልካት ትርጉሙ ሓተተን ደቁ ኣብዚ ደው ክንብል ኣለና ማለት ድዩ ክብላ መለሳሉ ንሱ ድማ ርግጸኛታት ዲኽን ክንጎይ ነግረና እንተለኸ ክብለ ሓተተን ንብሩደር ነቲ ህዱእ ኣዘራርብኡ ነቲ ናብ ስራሕ ክመጽእ ከሎ ዳርጋን ኩሉ ግዜ ዝኽደኖ ጽፉፍ ሙሉእ ልብሱን ርኢኻ ተላላዕለዋይ ሓላፊ እዩ ዝመስለካ እንተኾነ ግን ኣብ ትሪኦም ነገራት ጥራይ ተመርኪስካ ንሓቀኛ እንታይነት ነገራት ክትፈልጥ ኣይትኽእልን ኢኻ ብሩደር ብፍጹም ተራ ሰብ ኣይኮነን ዋላ እኳ ኣብ ህይወቱ ብዙሕ ዓወታት እንተ ተጓናጸፈ ብኡ ዝድረኽ ኣይኮነን ዓወታቱ ዝሓስቦም ብዙሓት ውፅኢታት ሰሪሑ እዩ ብሩደር ንጹር ስለምታይ ኣለዎ